قطري ملك سمعت خوين قدم دقايق وطي نير لايفسي اي سمعن خسمعو اسكي سمعت خوينو ناي حدا قطر ملكت غور له اسكي زسمعكم تخوينو سمعت خوين دمصي ناي حدا قطري كومنت اسكي غور له اسكي سمعت خوين ناي حدا قطري ملكت غور له اسكي هافتم تقرأ يسمع ديو اسكنا حدا قطري ملكت غور له سنايت مبراتو اسكي سني اسكي اللي سمعت خوين ناي حدا قطري ملكت يا من كم تقارو ثانك يو يسمعي مالتي يسمعي مالتي اوكي من كم تقارو طرح حديث سمع اسكي يا اوكي هنوش ثانك يو سمعتها ليو قرم حزون نابزي زمتاخو اب سوشال ميديا زلو التفلاليو انا بلتقملهم ناي محبراوي ميديا اشمات التخفتو فيك بيجات اللو ساتوم ناتي خم زي كونو لمحباري بوانانت مالتي انا اولموست خاب سوشال ميديا نعرسي خاب زقلل 13 معلتي قصير اللهو سلازي حزي لفعتي تسفا وعكاصا لفعتي تسفا وردد بفلاي لفعتي تسفا وردد تول حنتي فيك اكاونت بتعم فايرال تخونلا سبسانه سبقللولو بيجات اللو زياتهم كلهم فيك يوم بليش يلخون تيلا يلخون يا لايف وطي يدارب اللخو مالتي ثانك يو كبرم تخلاي يسمع له مالتي سو انا حسابي نمغلاص فيك اكاونت مخفات عيد لين تحابي مصحف مزراونا يلين او لايف وطي يداربي اب زخونه يوتيوب وطي غلي زاربي سلازي اب زح ساعات ግን زحلفو 13 معلتታት او سوشال ميديا نعرسي قليلي يقني حزون كقصديو بفلاي لفعاتي تسفا ورلد زبل حدغኛ فيك بيج الله እሱ بلوك ريبورت بمغبار تتحاور نصبقيو طعم حدغኛ انت ኳሻحتن ዝኮኑ ናይ ሓሶት አጀንዳታት ፖስት ይዝገብር ዘሎ ለአብነት ንበዓልሲ መስፍን መን ከም ዝቀተሎም ሓበሬታ ከውጽ ገለልብል ነገራት አለው እዚአቶም كلهم فيكات يمنا تو بيج نسو لفعاتي تسواور لدزبل تتعصو ريبورت تتغورو بتعمي صبغي زبل امنتي زلني انا اب سوشال ميديا يلخون كابي 13 معلتي غير لخو خاو سوشال ميديا نعرسي خاب زرحق مالتيو حزون قصليو اي هلون مالتيو سلاز كلهم توم لفعاتي تسفا سبسانه زول بمولهم فيك مخانم دغاغيمه يحبروا لكم لخو مالتي بليز لኦም بمعصاو ريبورت بمغبار نخت حاورني زمال اخت زيون شير بمغبار ازي هذه فيسبوك اكاونت يا بيج يكونتن نتبع ال 53 كي نبره بيج زخفت كلها انتو زتعصوش تخفت كلها بحتاويت اكاونت يا سلازي انتم قالوت فيك بيجات قطعصو تحبر بوشتي بزحات سبات لمتايخا توبيلكا ገለሉለሎ ሓንቲ ዚያ خالي ድማ ሓደሎ ናይ ስፖርት ጋዜጠኛ ድምጾ ያነዲ ግዛዕ ጥዑማይ ምናምን ልባሃል ቆልዓ ኣሎ
ንኣዶናይ ፀሪፍካ ለይሉ መሬት ኣይትኹን ዝብል ቆልዓ ኣሎ ናቱ ልክልትየን እየ ክመልሲ ክህብ ኣነ ንዓርሰይ ካብ ሶሻል ሚድያ ዘግለል ኩሉ ትሕዝ ዘሎ ናይ ትግራይ ፖለቲክስ ደብረ ክረኹ ዝወፀ እዩ ንፁር ኣይኮነን ኩሎም ፖለቲካዊ ውድባት ብሄራዊ ረብሕኦምን ብሄራዊ ኣጀንዳኦምን ኣጀንዳ ኣይገበሩን ኩሎም ኣብ ናይ ባዕሎም ረብሓታት ኣብ ናይ ውልቃዊ ረብሓታት ዝተፀመዱ ስለዝኾኑ ኣነ ኣክቲቪዝም ሰራሕ ኩሎም ለውጢ ስለዘየለ ንዚ ተረድኤ ነገራት መልክዕ ክሳብ ዝሕዙ ካብ ሶሻል ሚድያ ካብ ዝኾነ ይኹን ናይ ማሕበራዊ ሚድያ ንጥፈታት ምእላይ ወይ ከዓ ንዓርስኻ ምግላል ዝሐሸ ኣማራፂ ኮይኑ እዩ ልብል ፅኑዕ እምነት ስለ ዘለኒ እዩ እሺ ሕወሓት እውን ሕዚ ዝጠቅም ስራሕ ኣይኮነን ሰርሕ ዘሎ ተቋምቲ ውድባት እውን መሳርሒ ፀላት እየን ኮይነን ዘለዋ ኩሎም ቶም ናይ ኣብ ትግራይ ዘለው ናይ ፖለቲካዊ ውዳበታት ማሕበራት ገለ ካብ ብሄራዊ ኣጀንዳ ወፃእ ንንርእሶም ናይ ቢዝነስ መሳርሒ ገይሮም ናይ ውልቃዊ ህይወቶም መሳርሒ ገይሮም ስለ ዘለው ከምቲ ወለዲ ኣብ ዘይሰምዐካ ደብርስ ኣይትፀሊ ዝብሉ ሕዚ ኣብ ዘየለ ኦድየንስ ኣብ ዘይሰምዐካ ተኣይስሙ ኣክቲቪዝም ምስራሕ ኣይረብሕን ጥራሕ ዘይኮነስ ጉድኣት እውን ከምፅእ ይኽእል እዩ ልብል እምነት ስለ ዘለኒ ንዓርሰይ ካብ ዝኾነ ይኹን ናይ ሶሻል ሚድያ ኣክቲቪዝም ማነው ንጥፈታት ኣክቲቪቲስ ወፂ ኣለኹ ማለት እዩ ኣግሊለ ኣለኹ ማለት እዩ ኣብዚ ሕዚ ሰዓት ኣነ ናይ ሕወሓት ደጋፊ ይኾንኩ ናይቶም ተቃውምቲ ውድባት እውን ተቃዋሚ ይኾንኩ ጀስት ምንም ዓይነት ናይ ፖለቲካል ተኣይስሙ የብለይና ኣብዚ ሕዚ ሰዓት ከምኡ ኮይነ ክሳብ ዝኣምነሉ ግዜ ክቅፅል እየ ልብል እምነት እዩ ዘለኒ ስለዚ ብዙ ክትርድኡለይ ይደሊ ማለት እዩ ተኻላይ ኣዶናይ ፀሪፍካ ለይሉ ቆልዓ ኣሎ ናይ ድምፂ ወያነ ስፖርት ጋዜጠኛ ጥዑማይ መን እዩ ዝብል ሓደ ግዜ እኳ ኩሊቱ ድዩ ግዛዕ ሓሚሙስ ሓገዝ ገበሩሉ ገሌልና ሼር ኢሉ እየ ነይረ ብኡ ዝፈልጦሉ መጀመርያ ዝቆልዓ እዚ ኣነ ንኣዶናይ ኣይፀረፍክዎን ሰብ ክፈልጦ ዘሎ ንኣዶናይ ኣይፀረፍክዎን ናይ ምፅራፍ መሰል እውን ሸውሃት እውን የብለይን ምክንያቱ ኣነ ንኣዶናይን ክልተ ዝተፈላለና ሰባት ኢና ብዕላማ ማለት እዩ ብዕላማ ዘራኽብ ነገር የብልናን ኣነ ብዕላማ ካሊእ እየ ኣዶናይ ብዕላማ ካሊእ ስለ ዝኾነ ንኣዶናይ እዚኣ ኢልካ ፀሪፍካየ ዝብለኒ ሰብ ተሃልዩ ካብ ዘረባታተይ ወይ ካብ ፅሑፋተይ ስክሪንሻት ገይሩ ይኹን ክሩፕ ገይሩ ከሪአኒ ይኽእል እዩ ፀሪፈዮ ተኮይነ ኣነ ይቅፃዕ ማለት እዩ ወይ ከዓ ኢሚድየትሊ ይቅረታ ይሓትት ማለት እዩ ጥዑማይ ዘይተረድአኒ ነገር ዘሎ ይመስለኒ ንኣየ ኣነ ሕቶ ቀሪቡለይ ሕቶ ቀርበለይ ከሎ ናይ ኣዶናይ ኣመፃፅኣ ኣብ ኢትዮጵያ ሶይልካ ኣጋጣሚ እዩ ኢለ ስለለይ ይወስድ ብናተይ ውልቀይ ማለት እዩ ኣጋጣሚ ኢለ ይወስድን እዚ ናተይ ጌጋ ክኸውን ይኽእል ካሊእ ክኸውን ይኽእል ብዘየገድስ ኣነ ኣዶናይ ካብ ካናዳ ናብ ኢትዮጵያ ክመፅእ ከሎ ሶይሉ ባዕሉ መፅኡ ኢለ ስለዘይኣምን ኢስ አ ፕሮጀክት ዲዛይንድ ባይ ፒፒ ኢለ ዝኣምን ኣነ ፕሮጀክት እዩ ኢለ ስለዝኣምን ናተይ መትከል እዩ ዝመትከል እዚ ማነው እምነት እዩ እዚ እምነት እዚ ጌጋ ክኸውን ይኽእል ይሲ ስለዚ ብኡ መሰረት እየ ናብ ባዕለይ ኮሜንት ተቕሚጠው ምክንያቱ ልምንታይ እዩ ብዲዛይን እዩ ኣዶናይ መፅኡ ኢሉ ኣብ ኢትዮጵያ ኢለ ዝኣመን ኩሉ ናተይ ጌጋ ክኸውን ይኽእል ቲክቶክ ኣዋርድ ክሪኤቲቭ ታይስሙ ክዳለ ከሎ ብፍላይ ከዓ ምስ ተዳለየ ኣብቲ መበል ካልኣይ ሰሙን ገለ ኣብይ ኣሕመድ ኣብ ከቢድ ብልፅግና ኦሮሞ ኣብ ከቢድ ናይ ፖለቲካ ቁልውላዊ ኣትዩ ነይሩ ኣብ ኣዲስ ኣበባ ኣብ ኩሎም ዩኒቨርሲቲታት ኣብ ኢትዮጵያ ኣብ መላእ ኢትዮጵያ ከቢድ ዓመፅ ክለዓል እዩ ተባሂሉ ስግኣት ዝሓዘን ብብልፅግና ኦሮሞ ደረጃ ገምጋም ተታሒዙ ልኡል ምምፍሻል ምንቅስቃስ ዝኣተወሉን ኩነታት እዩ ነይሩ ሽዑ ኣዶናይ ክመፅእ ከሎ ኣብ ኢትዮጵያ ማለት እዩ ትዝክሩ ተኮይንኩም ናይ ዩኒቨርሲቲ ተምሃሮ ሙሉእ ዳርጋ ዝበዝሑ ናይ ዩኒቨርሲቲታት ዓመፀ ልዕለን ነይረን ንሓኻይ መምሃራን ካልኦት መንግስቲ ሰራሕተኛታት እውን ነጋዶ ብፍላይ እዚኦም እውን ኣብ ኣዲስ ኣበባ ናብ ናይ ክልላት ከተማታትን
ዓመት ከልዕሉ ዳርጋ ምንቅስቃሳት ዝተወደበ ምንቅስቃሳት ጀሚሮም ነይሮም እዚ ኣጀንዳ እዚ ንምቕያር ባይ ዲዛይን ልመፀ እዩ ኢቭን ከሸንፉን ዝገበረ ከሸን ኣዶናይ እቲ ክሬቲቭ ኣዋርድ ናይ ቲክታክ ክስዕር እውን ዝተገበረሉ ፕሮሲጀር ብኡ ኢለ እየ ዝኣምን ኣነ እሺ ዳርጋ 100% ናይ ዩኒቨርሲቲ ተምሃራይ ሞባይል ኣለዎ እዩ ሞባይል ዘይብሉ ናይ ዩኒቨርሲቲ ተምሃራይ የለን ብርግፀኝነት ማለት እዩ ካብዚኦም ዝበዝሑ ካብ 90% ልዕልዩን ሶሻል ሚድያ ተጠቀምቲ እዮም ቲክቶክ እውን ፌስቡክ እውን ካልኦት ናይ ሚድያ ፕላትፎርም ተጠቀምቲ እዮም እዚ ግልጽ እዩ ሞባይል ዘይብሉ ምናልባት ተምሃራይ ናይ ዩኒቨርሲቲ ሃልዩ እውን ኣብ ICT ላብ ኣትዩ ሶሻል ሚድያ ከም ዝከታተል ርግፀኛ እየ ስለዚ ልዚ ኮንትሮል ንምግባር ናይ ኣዶናይ ምምፃእ ወሳኒ ኢዱ ብልጽግና ፓርቲ ስለዝሓዞ እዩ ናብ ኣየር ሓይሊ ምኻድ ኣዶናይ ናብ ቤተ መንግስቲ ሃይለ ስላሴ ምኻድ ንሃይለ ስላሴ ፕሬዝ ምግባር ናብ ኣኽሱም ምምፃእ ድሓር እውን ላብ እስር ቤት ኣዶናይ ላብ እስር ቤት ምእታው እዚ ኩሉ ድራማታት እዮም እዚኣቶም ኣጀንዳ ሴቲንግ እዮም እዚኣቶም ብሙሉኦም ማለት እዩ እዚ ክትፈልጥዎ ኣለኩም ድሕሪኡ ኣብይ ኣሕመድ ዝፃወቶም ዘሎ ድራማታት እዚ ናይ ህንዲ ፕራይም ሚኒስተር ዶ ናይ ሲንጋፖር ፕራይም ሚኒስተር ዶ ናይ ማሌዥያ ግዛዕዶ ድሕሪኡ ክሳብ ሕዚ ዝፃወቶም ዘሎ ናይ ኣብይ ኣሕመድ ናይ ፀዋታ ናይ ሕስዮን ድርዞን ዲፕሎማሲታት ብሙሉኦም ናቱ መቐፀልታ እዮም ኣነ ንኣዶናይ ብዚ መልክዕ ጀጅ ገይረዮ ጥዑማይ ዘይተረድኦ ነገር ማለት እዩ ብዚ መልክዕ ጀጅ ገይረዮ ብታ ፖለቲካዊ ረብሓ ምክንያቱ ኣስፈራስ ብልጽግና ኦሮሞ ኣብ ስልጣን ክሳብ ዝሃለወ ህዝቢ ትግራይ ኣብ መንጋጋ ሓርገፂ ዘሎ ዝብል ጽኑዕ እምነት ኣለና ኣነ ህዝቢ እውን ከምኡ ይقዋመ ብልጽግና ኣብ ስልጣን ተሃልዩ ህዝቢ ትግራይ ኩሉ ግዜ ናፀነተ በብመዓልቱ ናፀነተ ንሩስና ተናቆረ እዩ ዝነብር ልብል እምነት ኣለና ሕዚ ዝግበር ዘሎ ስቑሉ ዝመፀ ይኮነን ብልጽግና ብደንቢ ዲዛይን ገይሩ ፕሮጀክት ሓንፂፁ ብዘዋፈሮም ሰባት እዩ ናይ ትግራይ ፖለቲካ ከምዚ ኮይኑ ዘሎ እዚ ግልጽ እዩ ኣዶናይ ኣብይ ኣሕመድ ወይ ከዓ ብልጽግና ኦሮሞ ይጥቀመሉ ዶ ኣይጥቀመሉን ይፈልጥ ዶ ይፈልጥን ብዘይ የገድስ ለይክፈልጥ ስለልኽእል ኣዶናይ ኣብይ ኣሕመድ ግን ይጥቀመሉ ኢላ ኣዶናይ በቃ እዚያስ ግልጽ ያ ብዙ መሰረት ያ ሪአክት ገይረዮ ማለት እዩ ፀርፈ ይኮነን ሓሳብካ ኦፒኒየን ካብ ምቕማጥ እዩ ካው ጥዑማይ እንታይ ዝብል ብርሃነሲ ካብ ወለጋ መጽት ልዕሊ ኣዶናይ ትግራይ ክኸውን ኢሉ ካብ ኣዶናይ ዘረባ ሰሪሊ ትግርኛ ድይሉስ ክነቕፎ ኣይግባእን ገለይሉ ክሳብ ደንቆሮ ገለይሉ ፀሪፍና ኣሎ ዳስ ጉዳነ ፀርፍ ሓድሽ ይኮነን ላየ ደንቆሮ ከም ዘይኮን ግን መረጋገፂ ካብ ናይ ጥዑማይ ብዝሐሸ ናይ ትምህርቲ ምድልውነት ዘለኒ ሰብ ምዃነይ ክነግሮ ይኽእል ይደሊ ብቱ ናይ ጥዑማይ ሞያ እውን ካብኡ ዝሐሸ ክእለት ከም ዘለኒ ክነግሮ ይደሊ ብዘጋጣም ማለት እዩ ብትግርኛና እውን ኣብ ዝኾነ ሚድያ ባዕሉ ጥዑማይ ኣብ ዝፀውዖ ሚድያ ክልቴና ብትግርኛ ዋላ ተንፍተን ዋላ ተንዘራረብ እውን መን ይፅፉፍ ትግርኛ ዝዛረብ ሽዑ ኦዲየንስ ከፍ ኣቢሉ ክፈርደና ይኽእል እዩ ነገር ግን ኣነ ኣዶናይ ሪሊ ዝዛረቡ ትግርኛ ስፕሪስደ ይኮነን ዝበል ኩሉ አንግል ክሪኦ ኣሎ ጥዑማይ ምናልባት ብዙሕ ሰብ ብቲ ናይ ጥዑማይ ኣረዳድኣ ከም ዘይተረድኦ ይኣምን እየ ኣነ ኣዶናይ ቲክቶክ ክሪኤቲቭ ኣዋርድ ካንዲዴት እዩ ተወዳዳራይ እዩ ኣነ ተወዳዳራይ ኣይኮንኩን ተወዳዳራይ ተዝኸውን ነይራ ኣነ ናይ ቲክቶክ ክሪኤቲቭ ኣዋርድ ኣይኮነን ከምቲ ናይ ኣዶናይ ትግርኛ እውን ኣይዛረብን ምክንያቱ ንባዕለይ ትሬንድ ገይረ ተዳልየ ተጠንቂቀ ወይ ትግርኛ ወይ ኣምሓርኛ ይክዛረብ ማለት እዩ ወይ ከዓ እንግሊዘኛ ተኮይኑ እውን እንግሊዘኛ ብኡ መጠን ይክዳሉ ነገር ግን ኣነ ተወዳዳራይ ኣይኮንኩን አክቲቪዝም የሰርሕ ዘለኹ ስለዚ ብዚ መልክዕ ክሪኦ ኣሎ ኣነ ተወዳዳራይ ተትኸውን ነይረ ኣብ ቲክቶክ ክሪኤቲቭ ኣዋርድ ካብቲ ሕዚ ኣብ ላይቭ ኣብ ዩቲዩብ ኣብ ግዛዕ ዝዛረቡ ትግርኛ ብዝሐሸ ኣመሓሸ እየ ክኣቱ ስለዚ ብኡ መንፅርስ ክትሪኤለ የለካ ማለት እዩ ጥዑማይ ሓወይ ኣይፀረፍን ኣነ ከምቲ ስኻ ትገብሮ መዓልቲ መዓልቲ ሰሙን ሙሉስ ንሓደ ኣጀንዳ ክትገብር ስራሕ ዶ ይብልካኒ ኢኸ እና እዚ ካብቲ ምክንያቱ ኣብ ቲክቶክ ክሪኤቲቭ ኣዋርድ ቶም ክራይቴርያ እንታይ እዮም
ሓደ ናይ ቋንቋ ጽፈት ኣሎ ኣምሓርኛኻ ወይ ትግርኛኻ ወይ እንግሊዝኛኻ ትወዳደረሉ ቋንቋ ጽፉፍ ክኸውን ኣለዎ ልብል ክራይቴርያ ኣሎ ዝተኸቲሎም ዘይተኸተሉ ዞም ዳያኑ ናይ ቲክቶክ ካሊእ ጉዳይ ኮይኑ ማለት እዩ ሶ ናይ ኣዶናይ ኣምሓርኛ ናይታ ዩቲ መናሓንሕቱ ኣምሓርኛ እንደጊም እንደገና ተመሊስኩም ተትርእይዎ ክሬቲቪቲ ዋዕል ተመሊስኩም ተትርእይዎና ቅኑዕ ዝኾነ ሕልና ተሃሊኩም ትኽክል ካው ኣነ ንኣዶናይ ትግራዋይ ኮይኑ እናሃሎ ስለምንታይ እዩ ትግራዋይ ምዃን ኣዊ ወኤ ዝብል ዘለኹ ኣነ እዚ ትግርኛ እዚ ግልጽ እዩ እዚ ማለት ኣዶናይስ ትግራዋይ እዩ ወለዱ ተጋሩ እዮም ይፈልጥ እየ ነገር ግን ብቲ ሕዚ ዝነበሮ ፖዚሽን ተጠቂሙ ልክዕ ከምዛ እሴት ትበሃል ዓምል ሰዓረት ናይ ቲክቶክ እሴት ዓዊ ፕሮጀክት ህይወቶም መጽያሊ ኢትዮጵያውያን ትግራዊት ብምዃና ዝበጽሕ ህዝቢ ትግራይ ዝወጽሖ መከራ ህዝቢ ትግራይ ዝነበሮ ህዝቡን ዘሎ መከራ ኩሉ ገሊጻ ያመጽያ ትግራዋይነት እዚ እዩ ኣዶናይ ሳ ምግባር ልምታይ ኣብያቶ ዝብል ምክንያት ዙ ኦፖርቹኒቲ እዚ ተጠቂሙ ክብለጸሉ ነይሩ ልብል እምነት ስለ ዝነበረኒ እዩ ኣነ ትሱ ልገለጽ ኩሉ ኩነታት ማለት እዩ ድሓር እኳ ትርእዮ ኣለኹ ኣዶናይ ያው ካፍቶም ኢትዮጵያውያን ዝገደደ ኢትዮጵያ ምዃኑ የረጋግጸ ዛስ ዋይታ መንሽማ መንዋዕሮ ትበሃል ካፍቲ ውድር ወፃ ዝገበርዋ ቲዲኤፍ ስለ ዝነበረት ትግራይ ስለ ዝነበረት እዚ ጥዑማይ ክርዳእ ለይ ይኽእል ኣለዎ ካው ጥዑማይ ልምታይ ዝክሕዶ ማለት ካባኻ ዝሕሸ ትግራይ ኣዶናይ እዩ ክብለኒ ከሎ ጥዑማይ ቁሩብ ሚዛን ዘዛብዕ ይመስለኒ ኣነ እቲ ትግራይነት ዝዕቅኖ ካብ ተጋሩ ምውላድ ጥራሕ ኣይኮነን እሱ ሓደ መዕቀኒ ክኸውን ይኽእል እንድዩ ኣብዚ ሕዚ ግዜ ግን ንትግራይነት ዝዕቅነሉ ዋላ ተጋጊ ክኸውን ይኽእል ናይ ባዕለይ መለክዕ ኣለኒ ኢለ የላምን ሕዚ ህዝቢ ትግራይ ኣብ ሓደጋ እዩ ዘሎ ህዝቢ እዚ ካብ ሓደጋ ንክወፅእ ዝግበሩ ነገራት ኣለዉ ዝኸፈሉ መስዋዕትነታት ዝግበሩ ቃልስታት ኣለዉ ብኦም ሓሊፈ ኢለ የላምን ኣዶናይ ብኦም ኣይሓለፈ ኢለ የላምን ኣነ ዋላ ኣይሕለፍ ግን ኣዶናይ ኣቦውን ኣድዩን ተጋሩ ኮይኖም ስውን ትግራዋይ ኢልካ ተቐቢልካ የብቲ ኮይንካ ጥዑማይ ላይ ከም ትግራዋይ እንድሕር ዘይተቐቢልካኒ ብቲ ዝገበርክዎ መስዋዕትነት ግን ኣትሊስት ከተመዓራርየና ነይርካ ማዓረ ትግራዋይ ክትገብረና ነይርካ ለክልቲኤና ልብል እምነት እዩ ዘለኒ ዋላ ጉቦ ይኹን ምክንያቱ ኣነ ዝኸፈልክዎ መስዋዕትነት ትፈልጥ ኢኻ ፅቢቕካ ዘይትፈልጥ ኮይንካ ኣይተጋደልካን ማለት እዩ ተዘይተጋዲልካ ከዓ ጀጅ ክትገብረና ይነበረካን ማለት እዩ ጥዑማይ እዚኣ ተኽውን ተዝላብነት ሴኩቱሬ በቡ በድዩ ትግራዋይ ኣይኮነን ነገር ግን ህዝቢ ትግራይ ኣብ ጭንቂ እናሃለወ ሓደ ተጋድላይ ክገብሮ ዝግባእ መስዋዕትነት ገይሩ ዝሓለፈ ሰብ ስለ ዝኾነ ሴኩቱሬ ንሴኩቱሬ ትግራዋይ ኣይኮንካን ክትብሎ ይትኽእልን ሶ ትግራዋይነት ብደም ጥራሕ ክትዕቅ እንተኮይንካ ጉጉ እዩ ማለት እዩ ጌጋ እዩ ማለት እዩ ጥዑማይ ምክንያቱ እንታይ ኢልካ ንስኻ ወለጋ መፂኻስ ትግራዋይ ትብለለኻ ኢልካኒ እንታይ እሞ ወለጋ ክልተ ተጋሩስ ለሓደ ትግራዋይ ክወልዶ ይኽእሉ እንዲኦም ወለጋ ኣብ ወለጋ ተወሊደ ተኮይና ኣነ ክልተ ተጋሩ ንሓደ ትግራዋይ ክወልዶ ይኽእሉን ምክንያቱ ናይ ጥዑማይ ካልኩሌሽን ክልተ ተጋሩ ኣሜሪካ ትግራዋይ ተወሊዶም ልታ ኣሜሪካ ዝተወለደ ትግራዋይ እዩ ክልተ ተጋሩ ወለጋ እንድሕር ትግራዋይ ወሊዶም ግን ኦሮሞ እዩ ልብል ካልኩሌሽን እዩ ዘሎ ምሕረት የውርደሉ ጥዑማይ እዚ ክትቃንዮ ኣለካ እዩ ናይ ግድነ ወለጋ ከዓ ትቐርብ ካብ ኣሜሪካ ንትግራይ ማለት እዩ እዚኣ ክትርኢ ኣለካ ኣይ ኢልካ ፀጉሪ ክስንጥቕ እየ ገለገለ ተኢልካ ግን ኣነ በቦይን በደይን ዓጋመ እየ ይብለካ ኣብ የጭላ እንዲኻ ተወሊድካ ስኻ ሶ የጭላ እውን ትግራይ ተኮይና ዓጋመ እውን ትግራይ ለይ ትኾነሉ ምክንያት ስለለየለ እዩ ዝነግረካ ዘለኹ ዋዳ ሓንካ ብዚኣ ሓዘለይ የኽብለካ የቐነለይ ስለልሰማዕኹምኒ ቴንክ ዩ